ቶማስ ሳንካራ እንታይ ይብል መስለኩም? ብኣካላት ዘይበቕዐት ነብሲ በተሓሳስባ እውን ብቕዕቲ ክትከውን ኣይትኽእልን እያ ኢሉ ኣብ እሱ ዝመርሓሉ ዝነበረ ንቡርኪና ፋሶ ነቶም ኣብ ላዕሊ ጽፍሒ ዝነበሩ ምስኡ ማለት እዩ ሓለፍቲ ስፖርት ንክሰርሑ ነፍሲ ወከፎም ትእዛዝ ኣመሓላሊፉሎም ነይሩ ማለት እዩ። ስለዚ እዛ ቪድዮ ብናይ ቶማስ ሳንካራ ኣበሃህላ እየ ክጅምራ ደልየ። መጀመርያ ነዛ ቪድዮ ትርእያን ትሪኣን ከመይ ሓዲርኩም? መዓልትኹም ሰላም ዘለዎ፣ ቅሳኔት ዘለዎ፣ ሓጎስ ዘለዎ ንክትመርሑ ከዓኒ ብምሉእ ልበይን ብምሉእ መንፈሰይን ይምነየልኩም። ኣብዛ ቪድዮ እዚኣ መጀመርያ ንእሸይ ካብ ናተይ ህይወተይ ሸር ገብረኩም። ንግሆ ሰዓት 4:40 ተሲኤ ማለት እዩ ናይ ኣካላዊ ምንቅስቃስ ይገብር። እዚ እንታይ እዩ ድሕግዘኒ መስለኩም? ምኽንያቱ ካብ ሕማቕ ኣተሓሳስባን ካብ ጭንቀትን ካብ ጸቕጥን ንኽእለ ይገብረኒ ማለት እዩ። ክኢላታት ከም ዝሕብርዎ እንድሕር ደኣ ንስኻ ንግሆ ተሲእኻ ኣካላዊ ምንቅስቃስ ትገብር ተኾንካ ንመንፈስካን ዓበይቲ ሓሳባት እውን ንኽተመንጩን ሓደ ጽቡቕ ከም ዝኾነ ስለ ዝሕብሩ ማለት እዩ። ስለዚ ኣብ ህይወት ክልተ ዓይነት ኣማራፅታት እየን ዘለዋ። እታ ቀዳመይቲ ኣክሽን ወሲድካ ዝኾነ ነገር ደይትገብር ተኾንካ ብድሕሪኡ ህይወትካ ጽባቐን ወይ ክባሊተት ዘይመልኦ እንዳማረርካ ንህይወት ትውዳእ ማለት እዩ። እታ ካልኣይቲ ንስኻ ኣብ ህይወትካ ነፍሲ ወከፍ ሰብ ኣብ ህይወቱ ሓላፍነት ከም ዘለዎ ፈሊጡን ተረዲኡን ንህይወቱ ከምቲ እሱ ዝደልያ ንኽነብርን ሓላፍነት ከም ዝወስድን ይርድኦ እሞ ብድሕሪኡ እቲ ክውሰድ ዘለዎ መገዲ ከዓ ክኸዶ ይጅምር ማለት እዩ። ብኣንጻሩ ሽዑ ህይወቱ ከዓ ሓጎስን ደስታን ዝመልኦ ይነብር ማለት እዩ። መጀመርያ ዓወት ዝተፈላለየ ዓይነት መለክዒ እዩ ዘለዎ። ሓደ ሰብ እንድሕር ደኣ ኣብ ህይወቱ ብሓጎስን ብደስታን መዓልትታቱ ብርድኢትን ብምስትውዓል ንኣካላቱ ኮንትሮል ዝገበረ፣ ንህይወቱ ኮንትሮል ዝገበረ፣ ነተሓሳስብኡ ኮንትሮል ዝገበረ፣ ካብ ጸቕጥን ጨንቅን ዝወፀ ሰብ እንድሕር ደኣ እንተኾይኑ፣ እዚ ሰብ እዚ ዕዉት እዩ ንዓይ። እዚ ሰብ እዚ ሕጉስ ዘይኮነሉ ምኽንያት ዋላ ሓደ ንዓይ ኣይረኣየንን እዩ። ዓወት ተፈላለየ ነገር እዩ። ዓወት ኣብ ነብስኻን ኣብ ኣካላትካን እዩ ዝጅምር። ስለዚ ኣብዛ ቪድዮ እዚኣ ከዓኒ ንብዙሓት መንእሰያት፣ ኣዋልድ፣ ኣወዳት ብዘየገድስ ኣብዛ ቪድዮ እዚኣ ክትምሃርዎ ትኽእሉ። ንግሆ ተሲኦም ኣብዚ ትርእይዎ ዘለኹም ማይናስ 10 ግራድ ይኸውን እዩ ብገምጋም። ክንደይ ማይናስ ኣሎ ኣነ ኣይረኣኹን። ግን ቁሪ ኢለ እንድሕር ደኣ ኣብ ገዛይ እንተዝዕጾ ነይረ፣ ነቲ ኣብቲ ወፂኡ ኣካላተይን እቲ መንፈሰይን ዝወስዶ ጽቡቕ ዝኾነ ናይቲ ተፈጥራዊ፣ ብዓብዩ ተፈጥራዊ ዝኾነ ንፋስ ንኽወስድ ኣይምኽኣለን ነይረ። ደሊ ንኣካላትካ ኮንትሮል ክትገብሮ እንድሕር ደኣ እንተጀሚርካ፣ ኣነ ርግጸኛ እብለካ ኣለኹ ሓፍተይ፣ ሓወይ፣ ንህይወትኩም እንድሕር ደኣ ንስኹም ንኣካላትኩም ኮንትሮል ክትገብርዎ ትኽእሉ ተኾንኩም፣ ካብ ዝተፈላለየ ዓይነት ሕማቓት ኣተሓሳስባ ተኣሊኹም ኣለኹም። ካብ ሕማቕ ኣላ ክትእለ እንድሕር ደኣ ንኣካላትካ ንስኻ ኮንትሮል ክትገብሮ ተኽኢልካ፣ ንስኻ እንድሕር ደኣ ኣነ ሓላፊ ናይ ኣካላተይ እየ፣ ኣነ ንኣካላተይ ከም ድላይን ኣብ ድላይን ከብፅሖ ይኽእል እየ እንድሕር ደኣ ትብል ተኾንካ፣ ብድሕሪኡ ዓበይቲ ዕላማታት ክትጅምር፣ ብድሕሪኡ ዓበይቲ ዕላማታት ንኽትሰርሕ ይሕግዘካ ማለት እዩ። መጀመርያ ግን በቲ ንኽእሎን በቲ ንሕና ኮንትሮል ዘለና እንድሕር ደኣ ተጀሚርና፣ ሽዑ ኢና ንሕና ንሓደ መገዲ ናይ ዓወት ንኸይድ ጀሚርና ዘለና። ኢኻ፣ ናትካ ሮቲነ ወይ ናትካ ሪትዋል ስፖርት ሰሪሕኻ፣ ስፖርት ስለ ዝሰራሕኻ ኩሉ ግዜ ሕጉስ ትኸውን ማለት ኣይኮነን። ሓደ ሓደ ግዜ ሕማቕ ዝኾነ ስምዒታትካ፣ ጸገማት ገለ ክብድሁኻ ይኽእሉ እዮም። ሽዑ ኣብ ከምዚ ግዜ ኢኻ ኸዓ ንስኻ ብርትዓትን ሓይልን ዘድልየካ። ስለምንታይ? ምኽንያቱ እንድሕር ደኣ ኮንትሮል ናይ ህይወት ዘይብላ ሓደ ሰብሲ ኮንትሮል እንድሕር ደኣ ተዘይሃልይዎ ናይ ህይወትሲ ኦረዲ እቲ ውፅኢት ናይ ሕብረተሰብና ሲ ንሪኦ ኣለና። እቲ ሓደ ንሰበይቱ ይቐትላ፣ እቲ ሓደ ንሰበይቱ የፅጥፋ፣ እቲ ሓደ ካብዚ ሕማቓት ዜናታት እንድሕር ክንእለ ተኾይና ሲ እዚ ኩሉ እኮ ሓደ ነገር ዘምፅኦ ነገር እዩ። ንሱ ከዓ ሓላፍነት ዘይምውሳድ፣ ሓላፍነት ናይ ኣካላትካ፣ ሓላፍነት ናይ ነብስኻ፣ ሓላፍነት ናይ ኣተሓሳስባኻ ዘይምውሳድ እዩ። ሓላፍነት ናይ ህይወትካ፣ ናይ ኣተሓስባኻ፣ ናይ ኣካላትካ እንድሕር ደኣ ትወስድ ተኾንካ፣ ንስኻ ሕጉስን ሕጉስ ሰብ ንኽትከውን ምስ ኣካላትካ፣ ንኣምላኽካ እውን ኣይነቆጥዕን። ሓደ ሰብ ንህይወቱ ኮንትሮል ዝገብር ተኾይኑ ንኣምላኹ ኣየቆጥዕን። ሓደ ሰብ ንህይወቱ ኮንትሮል ዘይገብር ተኾይኑ ንኣምላኹ የቆጥዕ። ብኸመይ ንኣምላኽካ ተቆጥዕ? ንኣምላኽካ ተቆጥዕ እንድሕር ደኣ ተማርር ተኾንካ፣ እንድሕር ደኣ ንስኻ ኩሉ በዓል ምሉእ ጥዕና፣ በዓል ክልተ እግሪ፣ በዓል ክልተ ኢድ፣ በዓል ክልተ ዓይኒ፣ በዓል ክልተ እዝኒ እንከለኻ፣ እንድሕር ደኣ ነቲ ኩሉ ጸጋ ተዋሂብካ ዘሎ ክትጥቀመሉ ዘይትኽእል ተኾንካ፣ እንድሕር ደኣ ተማርር ተኾንካ፣ ብርግጽ ንኣምላኽ ተቆጥዖ ኣለኻ፣ ንኣምላኽ ተቆጥዕዮ ኣለኺ። ስለዚ የሕዋተይ፣ ብዘየገድስ ኣበየናይ ዓይነት ህይወትኩም ሕጂ ኣላ፣ ንስኻ ሓሚምካ ዲኻ ዘለኻ? ምስ ሰብ ዲኻ ዘይትሕወስ? ጭንቀት ድዩ ድብድሃካ ዘሎ? ብዘየገድስ ግን በታ ንስኻ ትኽእላ ሎሚ ሎሚ ስፖርት ክትጅምር ትኽእል ኢኻ። እንድሕር ደኣ 100 ኪሎ፣ 80፣ 90 ኪሎ እንድሕር ደኣ ተኾንካ፣ 70 ኪሎ እንድሕር ደኣ ክትምዘን እንተደሊኻ፣ ካብ ሎሚ ንጽባሕ እቲ ውጽኢት ክትሪኦ ኣይትኽእልን ኢኻ። ቀስ ኢልካ እቲ ውጽኢት ክትሪኦን እቲ ውጽኢት ንሓንቲ ገረብሲ መጀመርያ ሓደ ዘራኢ፣ ሓደ ሓረስታይሲ ሎሚ ዘሪእዎ ኣይኮነን ውጽኢት ዝሓፍስ። እንታይ ደኣ ንሱ ጉንበት ክዘርኦ ኣለዎ። ኣብ መወዳእታ ወርሒ 10፣ ወርሒ 11 ክሳብ ጥሪ ፍረታቱ ናብ ቆፍኡ ንኸእቱ እንድሕር ደኣ ተኾይኑ፣ መጀመርያ ቅድሚ 3 ወርሒ፣ ቅድሚ 4 ወርሒ ክሰርሕ ክኽእል ኣለዎ። ህይወት ከኣ ከምኡ እያ። እቲ ውጽኢት ሎሚ ደይትርእዮ ቀልጢፍካ፣ ንስኻ መጀመርያ ሎሚ ዝጀመርካዮ፣ ድሕሪ 3 ወርሒ፣ ድሕሪ 4 ወርሒ፣ ድሕሪ ዓመት፣ ድሕሪ 2 ዓመት እቲ ውጽኢት ኣብ ነብስኻን ኣብ ነብስኽን ትርእዮ። ሰባት ስለምንታይ ሎሚ ሓድሽ ዓመት ይመጽእ፣ ፕላናት ይገብሩ፣ ፕላናት ይሕንጽጹ። ብድሕሪኡ ጥሪ ምስ ሓለፈ እቲ ፕላናት ዘውጽኡ ሓደሽ መደብ ናይቲ ዓመት ይገድፍዎ። እቲ ዓመት ኣይኮነን ንህይወትካ ዝቕይሮ፣ ኣተሓስባኻ እዩ ዝቕይሮ። ማዕረ ክንደይ ኢኻ ትደሊ፣ ማዕረ ክንደይ ጽምኢ ኣለካ ንስኻ ባዕልኻ እትመርሖን ሓንጎልካ ንዓኻ ዘይኮነ ዝጻወተልካሲ፣ ንስኻን ሓንጎልካ ከመይ ጌርካ ትጻወተሉ፣ ንስኻ ዓበይቲ ሓሳባት ክተመንጭወሉ ትኽእል። ፎከስ ጌርካ ኣብ ነብስኻን ኣብ ነብስኻን ስራሕ። Das Leben ist doch so leicht, den richtige Einstellung hast und den richtige Glaubenssätzen hast und daran arbeitest, an deiner Einstellung arbeitest. ያ ኣብ መጀመርያ ብድሆታትን ጸገማትን ኣለዎ። ክሳብ ትጅምር ድኾነ ክብለካ ይኽእል እዩ። እንተዘይጀሚርካ ኸኣ ውጽኢት ፍረታትን ወይ ውጽኢትን ክትርኢ ትኽእል ኢኻ። ፍረታትካ ክትሓፍስ ኣይትኽእልን ኢኻ። ናይ ኣካላታዊ ብቕዓት ክህልወኩም፣ መጀመርያ ኣካላታዊ ብቕዓት ተሃሊካ፣ ንኣካላትካ ድላይካ ትገብሮ ተኾንካ፣ ንሓንጎልካ ድላይካ ትገብሮ ትኽእል ኢኻ። ኮንትሮል ክትገብሮ ትኽእል ኢኻ። ከምቲ ክኢላታት ዝብልዎ፣ ንሓደ ወዲ ሰብሲ ሓንጎል ኣይኮናን ንዓና ዘለና። ንወዲ ሰብሲ ንሕና ሓንጎልና ኣይኮናን፣ ንዓና ሓንጎል እዩ ዘለና። ንሕና ኣካላትና ኣይኮናን፣ ንሕና ኣካላት እዮም ዘለውና። ንሕና መንፈስና ኣይኮናን፣ ንሕና መንፈስ እዮም ዘለውና። እንድሕር ዳ ነዚ ንርዳእ፣ ነዚ ንፈልጥ እንተኾይና፣ እንድሕር ኣካላት ንዓይ ከም ዘለኒ እንድሕር ኣምን ትፈልጥ እንተኾይና፣ ኦኬ፣ ንኣካላተይ ኣነ ባዕለይ ከም ሓደ መሳርሒሲ መሳርሒ ኣለካ ኖ? ነቲ መሳርሒ ንስኻ ኢኻ ትጥቀመሉ ደኣ፣ እቲ መሳርሒ ኣይኮነን ንዓኻ ድጥቀመልካ። ስለዚ ንኣካላተይ ከኣ ኣነ ድጥቀመሉ። እቲ ኣጠቓቕማ ኣወንታዊ ድየ ዝጥቀመሉ ዋላ ንኣሉታዊ? ንኣወንታዊ እንድሕር ዳ ዝጥቀመሉ ተኾይነ፣ ህይወተይ ሓጎስን ደስታን ምቐረትን ዘለዎ ይነብር ማለት እዩ። እንድሕር ዳ ንኣሉታዊ ዝጥቀመሉ ተኾይነ ከዓኒ፣ ህይወተይ ደስታን ሓጎስን ዘይብሉ ከኣ ይነብር ብኣንጻሩ ማለት እዩ። You can do it. All is in you. ኩሉ ኣብ ውሽጥኻ ኣሎ። ንስኻ ትኽእሎ ኢኻ። ንስኺ ትኽእልዮ ኢኺ። እንታይ ደኣ ምብጋስን ተበግሶን ጥራይ እዩ ዘድልየናን ዘድልየኩምን። ሕብረተሰብና ናብ ዓቢ ሓሸውየ ኣትዩ፣ ዕቤትን ተባህልን ወጺኡ። ብርግጽ እቲ መብዛሕትኡ ሕብረተሰብ፣ እቲ መብዛሕትኡ፣ እቲ ዝበዝሐ ደኣ ኢና እምበር፣ ብዙሓት መንእሰያትና እውን ኣርኣያ ናይ ሕብረተሰብና ኮይኖም ዝነብሩ ውሑዳት ኣይኮኑን። እቲ ሰብ ግን፣ እቲ ዝበዝሐ ፐርሰንት ግን ሰብ ኣብ ጭንቀትን ኣብ ጸቕጥን ተዋፊሩ፣ ኣብ ፖለቲካን ኣብ ኣበይ ደይተዋፈረ ናትና ሰብ። ስለዚ እንድሕር ደኣ ካብዚ ኣክሽን ናይ ህይወትካ እንድሕር ደኣ እንተወሲድካን እንተወሲድክን፣ ርግጸኛ እየ ኣነ ንስኻትኩምን ክንዕወት ዘይንኽእለሉ ምኽንያት የለን። ከምቲ ኣብ መጽሓፍ ንሕልምኻ ተጻሒፉ ዘሎ፣ ብየማነ ኣብርሃ ማለት እዩ። ኣነ ንስኻትኩምን ኣብ ውሽጥና ዘሎ ወርቂ እንድሕር ደኣ ኩዒትና እንተውጺእናዮ፣ ክንዕወት ዘይንኽእለሉ ምኽንያት የለን። ኣብ ካልእ ብኻልእ ክሳብ ንራኸብ ደሓን ኩኑ። እዚ ቪድዮ ንብዙሓት ሰባት ንኽባጽሖም ሞቲቬሽን ክኾነኩም ደጋጊምኩም እዛ ቪድዮ እዚኣ ስምዕዋ፣ እዛ ቪድዮ እዚኣ ረእይዋ፣ እቲ ኣካላት ምንቅስቓስ ረእይዎ። እስኹም እውን ምብርትታዕ። ኣነ እውን ናብዚ ሎሚ እዚ ዝገብሮ ዘለኹ ቀደም ይገብሮ ነይረ ማለት ኣይኮነን፣ ግን ሰባት ረኺበ፣ ሰባት ዘበረታትዑንን ተሓቀኛ መገድን ዘርእዩንን ሰባት ረኺበ። ኣነ ኸዓ ደልየ ጽምኢ ድሌት ነይርኒ፣ ሕጂ እውን ጽምኤት ድሌት ኣለኒ ናይ ዕቤት። ኩሉ ግዜ ኸዓ ይመሃርን ይዓብን። ሓደ ሓደ ግዜ ሰባት ንዓና ዝነግሩናን ዘበረታትዑናን ንደሊ ኢና እሞ እዚ ኸዓ ከበረታትዓኩምን ሓይልን ክህበኩምን ኢለ እዛ ቪድዮ ሰሪሐያ። ኣብ ካልእ ብኻልእ ክሳብ ንራኸብ ሓዎም ግርማይ፣ ደሓን ኩኑ። ዘሎ ዝነበረ ከተስተማቕሮ።